体はお国そのものだ。敵の手に渡してはならん。 れていた日本兵が今度はフィリピンのルバング島で見つかった。元陸軍少尉小野田博夫。彼は太平洋戦争の終結を知らないまま30年。 እዚ ትሪእዎ ዘለኹም ሰብ ጃፓናዊ ወተሃደር ክኸውን ከሎ ኣብ ካልኣይ ውግእ ዓለም ዝተሳተፈ ግና እቲ ዘይልሙድ ነገር ቅድሚ 29 ዓመት ዝተወድአ ኩናት ጸላኣይ ኣብ ዘይብሉ በይኑ ይቃለስ ምንባሩ እዩ። ከመይ ዝበለ ጽሉል እዩ ምናልባት ትብሉ ትሕሉም። ከምኡ ቅድሚ ምባልኩም ግና ነዚ ኣብ ዝተፈላለየ መደበራት ቴሌቪዥን ዝቀረበ መጽሓፍ ዝተጻሓፈሉ ፊልም ካይተረፈ ዝተሰርሓሉ መስደመም ዛንታ ክትሰምዑ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ ነዚ ቪድዮ እውን ላይክ ክትሕዎ እንዳተላበኹም ናብኡ ከብለኩም። ሄሮ ኦናዲ ዝበሃል ኣብ መጋቢት 19 1922 ኣብ ጃፓን ተወሊዱ። ኣቦኡ ወተሃደር ዝነበረን ኣብ ውግእ ዝሞተ ክኸውን ከሎ ንኣታ ኣሰር ተኸቲሉ ድማ ኣብ መበል 18 ዓመት ናብ ወተሃደርና ተጸንበረ። ዘድሊ ስሩዕ ብርቱዕ ወተሃደራዊ ታዕሊም ቀሲሙ ኣብ 1944 ድማ ናብ ፊሊፒንሳዊት ደሴት ሉባንግ ተለኣኸ። ቅድሚ ንሱ 2 ዓመት ናብኡ ምኻዱ ወተሃደራት ጃፓን ነታ ሃገር ተቆጻጺሮማ ነበሩ። የግዳስ ኣሜሪካ መጥቃዕቲ እንዳገበሩ ንጃፓን ካብ ፊሊፒንስ ይደፍእዋ እሞ ክንዲ ዝኾኑን ወተሃደራት ጃፓን ካብታ ናይታ ሃገር ዝበዝሖ ደሴታት እንዳወፁ ናብ ንእሽተይ ደሴት ኣምርሑ። ሽዑ እምበኣር ሄሮ ነቲ ዝቀሰሙ ኣዝዩ ልዑል ጥበብ ዘለዎ ወተሃደራዊ ታዕሊም ኣብ ግብሪ ንምውዓል ንኣሜሪካውያን ፊሊፒንስ ወተሃደራት ብዝተኻእሎ መጠን ደው ንምባል ናብታ ደሴት ዝተለኣኸ። ኣሜሪካውን ወተሃደራታ ናብታ ደሴት ስለ ዘንቀለት በኣሲ ኮነ ጃፓን እውን ተሰዓሩ። ስዕረቶም ምስ ረኣየ ኢዱ ክሕብ ዘይመረፀ ሄሮ ምስ ካልኦት ሰለስተ ብጻይ ራብዓይ ርእሱ ናብ ጫካ ኣምርሑ። ድሕሪ ኣዋርሕ ግና ውግእ ኣብ መንጎ ጃፓን ኣሜሪካን ኣብ ነሓሰ 1945 ኣብቅዐ። የግዳስ ሄሮ ኣብ ውግእ ክሳራታት ከም ዝገጠሙ እንተፈለጠ እኳ ሃገሩ ጃፓን ኢድ ከም ዝሃበት ኣይፈለጠን ኮይኑ ብወገን ውልቃዊ ቃልሱ ቀጸለ። ምእንቲ ርእሱን ምስ ላዕለዎት ኣዘዝቲ ምርክብ ተቋሪጹ ስለ ዝነበረ ዋላ ሓደ ሓበሬታ ኣይነበሮን። ነዚ ዝተገንዘቡ ኣሜሪካውያን ምናልባት ተረፍ መረፍ ክሕሉ ብምባል ብሄሊኮፕተር ከይተረፈ ዝተሓገዘ ወረቀት በቲኖም ብዓብዪ ስፒከር ማይክሮፎን ተሓጊዞም ጃፓን ኢዳ ከም ዝሃበት ሓበሬታ ኣመሓላለፉ። እዚ ዜና ኣብ እዝኒ ሄሮ እንተበጽሐ እኳ ከምቲ ኣብ ታዕሊም ዝተምሃሮ ተመሳሳሊ ናይ ጸላኢ ናይ ፕሮፓጋንዳ ሜላ ኢሉ ስለ ዝኣመነ ነቲ ወረቀት ብግቡእ ድሕሪ ምምርማር ፌክ እዩ ኣብ ዝብል መደምደምታ በጽሐ። ከም ተወሳኺ እውን ጃፓን ብቀሊል ኢድ ትሕብ ሃገር ከም ዘይኮነት ክሳብ ሓደ ወተሃደር ዝተረፍ ትቃለስ ሃገር እያ ዝብል ክብረት እምነት ስለ ዝነበሮ ንውሳኔኡ መራጎዲ ዝኾነ ኮይኑ ምስ ብጾቱ ቃልሲ ክቕጽል ወሰነ። የግዳስ ሓደ ካብቶም ብጾቱ ውግእ ከም ዝተወድአ ክግንዘብ ስለ ዝኸኣለ ካብኦም ተፈልዩ ን6 ወርሒ በይኑ ምስ ተቐመጠ ብወተሃደራት ፊሊፒንስ ተታሕዘ። ዝተረፉ ሰባት ከም ዘሎ ምስ ተፈለጠ ወተሃደራት ኣሜሪካ ናይ ኣዝማዶም ቤተሰቦም ስእሊ ሓበሬታታት ዘለዎ ኣብ መላእ እታ ደሴት ዘርግሑ። ግና ሕጂ እውን ክኣምኑ ኣይከኣሉን። እቶም ክልተ ብጾቱ ኣብ 1954 ኣብ 1972 በብሓደ ተቐትሉ። ናይዚ ኣብ 1972 ዝሞተ ወተሃደር ገለ ሕቶታት ንጃፓናውያን ስለ ዘለዓለ ሱዙኪ ዝተባህለ ውልቀ ሰብ ናብታ ደሴት ነቐለ ኮይኑ እውን ንሄሮ ረኸቦ። ንኣናይ ናብ ዓድኻ ኢሉ እውን ምስ ተወከሶ ዕጥቅኻ ኣውርድ ዝብል ትእዛዝ ካብ ላዕለዋይ ኣዛዚ እንተዘይሰሚዐ ፈጺመ ኣየወርድን እየ ስለ ዝበሎ ሱዙኪ ናብ ጃፓን ብምኻድ ብዛዕባ ኩነታቱ ንጃፓን መንግስቲ ምስ ሓበረ መንግስቲ ሓላፊኡ ንዝነበረ ደልዮም ብምርካብ ናብታ ደሴት ለኣኽዎም። በዚ መሰረት ድማ ኣብ 1974 ኣብ መበል 52 ዕድሚኡ ምስ ዕጥቁ ምስ ቁመንኡ ብትእዛዝ ሓላፊኡ መሰረት ዋላ ከም ሙሉእ እምነት እንተዘይነበሮም መጻወድያ ከይከውን ምስናይ ስግኣቱ ዕጥቁ ፈትሐ። ናብ ጃፓን ምስ ተመልሰ ድማ ተፈላጥነት፣ ኣክብሮት፣ ኣድናቖት ረኺቡ። ኣብ መበል 91 ዓመቱ ብናይ ልቢ ሕማም ምኽንያት ካብዚ ዓለም ተሰናበተ። ተዛሪብካ እንታይ ኣፍሪኻ እንድዩ ቁም ነገሩ? ካብ ኮነ ሓላፍነታውያን ምዃን ኣብ ህይወት ኣገዳሲ ምዃኑን ከም ተወሳኺ እውን ኣብ ዕላማኻን ዝኣመንካሉ ነገር ዘይምውልዋል መርገጺና ጽንዓት ዝተሓወሶ ጽኑዕ ክኸውን እንዳተላበኹ መደበይ በዚ ኣጹ። ብኻልእ ትሕዝቶ ክሳብ ንራኸብ ሰሰናዩ።